سلامات كم يتقونوا لمون كم تلمودوز محاروا ميدا أزرارته زلوا زعاتات كنرينا دحر ساعات تقمتي تشعاته خلتشحن 18 عام تمرت كابس تسمعهم بحسب زي تسبيون بزرزر دمام بتنتان ملك اب هورن ريفيوز تبع الجاز استتقع زينا ناي 30 عام ثوره إرترا نمصلا يسرحالو كتب الإرترا كسيسا ناي سلف بالصقنا ناي حسوت تنتنتن نقولن ميدياتات توهيونا بوردر يتعصو تترجموا كرداكم انتان بوردر ناي إرترا ناي تግራይ يتعصو ማለት በኢትዮጵያና በኤርትራ መካከል ያለው ግንኙነት ናብ ዝኾነ ደረጃ እስካዕዝበጽሕ ናይ ኤርትራና ኢትዮጵያን ቦርደር ይተዓጾ ኢሎም እሺ እዚኦም ካልኦቶምን ከንድሪና ሰናይ ምክተል እሺ እንኮራ ተኸታተልና እንኳዕ ብድሓን መጻኹም ናብ ዝፍቅር ዝኾነ ቻናል استقدم ቪዲዮ መጀመርና ነዛ ቻናልና ሓደሽ ዝኾንኩም ሰባት ሳብስክራይብ ሼር ላይክ ብምግባር ድጋፍኩም አይፈለና እሺ استبيت كم مخفت فيديو كخننا بذا فيديو زيا نجمر دحر ساعات تقمتي تشعاته خلتشحن 18 عام تمرت كابس تسمعهم بحسب زي تسبيون بزرزر دمام بتنتان ملك اب هورن ريفيوز تبع الجاز استتقع زينا امونغو حوحه منغستي إرتران حديث تمرت كم استفترن عبدهرزي تمرت دما ايد قبصن كالوتو ساعتنياتات حيلتات كم زلوهم زغلص حبريتايو زي استمر حديش محزنة من رجاء إثيوبيا بحفشان قرن أفريقيا خبيد حدقة أيو زبل ترجم زحزة التهنون وتزلهم دحر مفرام سمع سلام بريتوريا وش تحوحات عمق زلون حسب مفرلاي كم استفترم تسب سابق لسموم زمفرلاي ما نتود بأب كل تقند أنفتات كم زمقلو يملاخيد تقدمي مس إيرترا زت أساس ركم فيه دخل أيضا نسمع بريتوريا أصعبو مس منغستي فيدرال إثيوبيا زي تراخبة ويون زرخب حيدين زي بأمرار حوحات ويون أبتي تنتانم فتلورك قبرك زابير كبل تسوع زميدازي مس فيدرال منغستي زقبر زخوني يخون زمدنا بترزق أو محايلين أبزقوان زي إزخم فزي مس منغستي إيرترا هقدف بوليتيكاون كتباو متأثر بمفتقر حديث استراتيجيكاو تمرت كمز جمرم أرجع زيبل هون ريفيوز تبع الميديا دخل أي حيلي بقدم بريزيدنت جام محدار تقرأي زنا ورجيتها جوردان قالوا طلعوا تمرر حاخ من جنرال سعد كان جبرة ساينز أمسلو أمرار حزت أرنفيهم زيهم نتسمع سلام بريتوريا ملء بمدقاف فيدرال ومنغستي إثيوبيا تحبابير كامسرح زبل مرقص خمزة اللوم عبز زينا تزر سيرو لهم أيضا جوردا أمودا تخابز حرف الند بملك أون أما خارق قدماء منيستر كوينو مززامهم نمزازهم ززكريو كم تنتانا هون ريفيو إذا حديث تمرت حوحة هقدفن كل تقند علاماتات كم زلو وحبيرو لهم تقدماء كتبا وربح خبري قليسوهم أبتقراي زركبو كم ورك إذا أمسلا بمنقد إيرترام كبحق وصائي بمشات تود بزدخم عقم جنزبون متنخار زعلم يبل زدمانة تود بنو تادرون بوليتيكاون تفتحوا زر الجنزب نمأكاب كحجز يبل بخالي قد سمدو تواهيد استسيم وفري كاب تات زلام بسان يربون استمزابل وجنات نبت حجي بسراويت إيرترا زت حزبوتان نغيم اللسو زعلم بحبار استأمر وديد سيرا خبلون جالس ولهم زي حديث تمرتنا تقونتي كاب تجراي ناب كل لمحران مسفح يسرح خمزلو زبت أبستقص خوينم نزل معوات دما خم بعل داويت هايل جيرجيكسن أندرجاتشو تسجينز أمسلو قداي تواسعتي بوليتيكا بمتكام نزل تبتاتنا من قص أصفانو نمو حادي سرح لو خبل هون ريفيو لو ما عند تسبسبهم أتي نايمو داتام علامة نايزوت اندمام نابشوا بمزلاق قبل على دي سابات سقط بمفتقر أهقراوي إيد آتاو نتن معدام زعلمي إلولهم إذا حدش تمرت زي بهندبت استفتر زي كونس عبد الرقب سن مشارق تزغنا حاجرات أوروبا خمسة لوا ونتسأب جليس اللهم الأمانة يزو ساعتين تحيلتات نمنجست قدما مستر أبي حمد نمدخم نتي أمون وحوحة نقدر فنزنا برنايك أدم زمدنا خم بحدش بمحداس إثيوبيا أبزي مرقق نمئتاوست على موديتي وخبل سأبتي والله زينا بزرزر كم زلوا هون ريفيوز تبعلم ميديا خنز أبويو شي بيت كمتي إذا سمع عمي مثل زلكم حسابنا زي أو كومنت كتو تخليهم زي لبيت نفتي زغلط لما دوي كوسدكم السون مز فيديو زي تتحازى إيرترا ملسي هوا لاندا تبالي استي حدا فيديو نيه
ተኸታቲልና ንመለስ ናይ 30 ዓመት ሳውራ ኤርትራ ንምጽላም ይሰርሓሎ ክትብል ኤርትራ ከሲሳ ናይ ሰልፊ ብልጽግና ናይ ሓሶት ተንተንተን ከም ሆርን ሪቪው ዝኣመሰላ ሚድያታትን ብዛዕባ ሳውራ ኤርትራ ክኽልሳ ምርኣየን ዘስደምም ክትብል ኤርትራ ብሚኒስትር ዜና ኤርትራ ኣቶ የማነ ገብረ መስቀል ኣቢላ ዘውፅኦቶ መግለፂ ከሲሳ እቶም ወገናትን ሚድያታቶምን ኣብ ዝቕንያት እዚ ኣብ ልዕሊ ላወነት ባሕሪ ኤርትራ እውን መቐጸልታ ናይቲ ክህቦ ፀንሑ ዘድንፁ መግለጽታት መሃብ መቐጻሎምን ክፍለጥ ተኻኢለሉ ኽብል ኣብቲ መግለፂ ተሓቢሩሎ ኢትዮጵያ ናይ ኣፍ ደገ ባሕሪ ልኡላዊ ተበጻሕነት ከም ዘለዋ ዝገልጹ እቶም ናይ ብልጽግና ወገናት ንታሪክ ሳውራ ኤርትራ ንምቕልባስ ኩሉ ዝከኣል ዝበልዎ ፈተነታት ምግባሮምን ዝሕበር እቲ መግለፂ ከንቱ ሓሶታት ናበይ ዘብፅሕ ምዃኑ ዛጊድ ከም ዘይተረድኦ መሲኹ ገሊጹሎ ነቲ ናይ ሳውራ ኤርትራ ጅግንነታዊ ቃልሲ 30 ዓመት ኣብ ማይ ንምእታው ዝግበር ከንቱ ፈተነታት ናይ ተርባፅ ምልክት ካብ ምዃን ሓሊፉ ካሊእ ዘፍርዮ ከም ዘይብሉ ዝገልጽ እቲ ጽሑፍ ነቲ ክውን ታሪክ ንምጥምዛዝ ዝተፈላለዩ ፈተነታት ይቕጽል ከም ዘሎ ይሕብር እዩ ድሕሪ ብልጽግና እውን ካሊእ ኣካል ከም ዘሎ ዘአንፈተ እቲ መግለፂ ገለ ካብቲ ዝወሃብ ዘሎ ዓንዳሪ መግለጽታት ብወጻእተኛታት ሃገራት ዝተለዓለን ዝተመወለ ምዃኑ እውን ዝገልጽ እቲ ሓበሬታ ታሪክ ኤርትራን ዘንተዕለት ክነብር ምዃኑ ኣስሚሩሉ ኣሎ እቲ ናይ ሚኒስትር የማነ ጽሑፍ ናይ ትማሊ ታሪክ ብጽሩይን ዘሕፍርን ሓሶት ክድምሰስ ከም ዘይክእል ክሕብር እንከሎ ሳውራ ኤርትራ ንበይኑ አንጻር ናይ ኢትዮጵያ ሓይሊ ጥራይ ዘይኮነ አንጻር ገጀፍቲ ሓይልታት ሕብረተሰቤትን ኣሜሪካዊ ምምካቱ ብተወሳኺ ምንጻሩ ይፍለጥ ኤርትራ አንጻር ሓያላን ተዓዊታ ዝወፀትን ኣብ ኣፍሪካ ፍሉይ ታሪክ ዝሓዘት ምዃና ዝጠቐሰት መግለፂ ኤርትራ ኣብ ኩነታት ዝሑል ኩናት ናይ 10 ዓመታት ደማዊ ኩናት ብምፍጻም ሳላ ብሉጻት ደቃ ናጽነት ምጉንጻፍ ሓቢሩሎ ኣብ ልዕሊ ህዝቢ ኤርትራ ዝወረደ ኣድራዕ ጠንቂ ኩሉ ኩናት ምዃኑ ዝሕብር እቲ ጽሑፍ ህዝቢ ኤርትራ ምእንቲ ናጽነቱ ዝኸፈለ ዋጋ መዳርግቲ ዘይብሉ ምዃኑ እውን ኣብቲ ጽሑፍ ተመልኪቱ ከም ዘሎ ብተወሳኺ ይንገር ኣብ 1940ታት ዕድል ህዝቢ ኤርትራ ብህዝቢ ኤርትራ ክውሰን ዝግብኦ ናብ ዘይተደለየ ኣንፈት ከምርሕ ዝገበሩ ሓያላን ሃገራት ከም ኩሉ ህዝቢ ኣፍሪካ ናጽነቱ ዝተነፈገ ህዝቢ ብኸቢድ መስዋዕቱ መሰሉ ከም ዘረጋገጸ እውን ዝተመልከተ ኮይኑ ንህዝቢ ኤርትራ መሰሉ ዝኽእሉ ወገናት ጣዕሳ ክስምዖምን የቕሬታ ክሓትሉ ከም ዝግባእ እውን እቲ ኣብ ገጻት ትዊተር ዝወፀ ሓበሬታ ሚኒስትር የማነ ገብረ መስቀል ወሲኹ ገሊጹሎ እሺ ቤተሰብ ከምቲ ዝሰማዕኹም ይመስል ሕዚ እውን ዘለኩም ሓሳብ ኣብ ኮመንት ክትቡ ትኽእሉም እዚ ለቤት እሺ ቤተሰብ እስቲ ናፍቲ ዝቕጽል መደበይ ክወስደኩም ምስጉን ኣዘራረበ ዝኾነ ጉዳይ ዶብ እዩ እስቲ ሓደ ቪድዮ ሒዝዎ ቀረበኒ ሓይለ ተኸታቲልና ንመለስ ንኹለን ሚድያታት ተዋሂቦናል ቦርደር ይተዓጾ ተትርጉሙ ክርዳእኩም ምእንታን ቦርደር ናይ ኤርትራን ናይ ትግራይን ይተዓጾ ማለት በኢትዮጵያና በኤርትራ መካከል ያለው ግንኙነት ናብ ዝኾነ ደረጃ እስካዕ ዝበጽሕ ናይ ኤርትራን ናይ ኢትዮጵያን ቦርደር ይተዓጾ ኢሎም ኣባህሎም ካብ ትግራይ ናብ ኤርትራ ካብ ኤርትራ ናብ ትግራይ ምኻድ ኣይከኣልን ማለት እዚዩ ናይ ሰርቪላንስ ድሮናት ኣለዋና እዚ ጌርና ክንሪኦ ኢና ረኽቢ ከይግበር ኢሎም ክዓጽዋ ክውስን እዮም ድሕሪኡ ኣብ ትግራይ ከምዚ ክገብሩ ርኢናዮም እንዳተባህለ ብድሮን ተተወቂዑ ፀረ ድሮን ክንሰድድ ኢና ኩናት ይኽፈት ኩናት ኣይንደልን ምስ ኢትዮጵያ እውን ተኾነ እዚኣ ግን ይብሉ ኣለዉ ንኹለን ሚድያታት ተዋሂቦን ኣሎ እዚ በፂሑ እየ ኣሎ ገሊአን ጀሚረን ኣለዋ ንኣብነት ራእዩ እንደ መንግስት እስኪፈቅድ ድረስ ማንኛውም የኢትዮ ኤርትራ ድንበር መዘጋቱን ይፋ ማድረግ አለበት ከዚህ የንብብ ይዘሉ ከደግመልኩም ይሄ ነውሕውን ስለዘለዎ የንብብ ይዘሉ ተዋሂቦሚ አነ በግሊ ከምዚ ዝበለ ነገር የምልጠንን ከምዕድል ኮይኑ ታ ዓዲ ስለዝነበርኩዋ ከምዚ ዝህውን በደንብ ገይረ ስለዝፈልጦም ይሄ በሓደ ወይ በተኻሊ መንገዲ እንታይ ተዋሂቦ ዘንብብ ዘሎ ይርዳእኒ ቀዲመውን በፂሕየ እየ ሃይለ ነጊሮኩም እየተን ሰለስተናተይ ሪኮመንዴሽን በቃ ንሃይለን መውቅዕዮም ተጠቂሞምለን ካብኡ ጥዕያት ሰባት ሒዞም ከይመፅስ ማንም ደንቆር ሒዞም መፅዮም ሰያን ሃይለ ክመልሱ ኣነ ዝምለስን ዘይምለስን ኣብ መሬት ዘሎ ሓቂ ብምርኣይ ጥራሕ ታዝብላ ዘለኹ ናልዋሽ ናይ ሃይለ ዘረባ ዘይክጥዕመኩም ክእል ታሪያሊቲ ግን ንሳ ሕዚ ስምዕዎ ተንተዋሃቦም ንኹለን ሚድያታት ተሕዚ እድሜያት ዝብላ ዘላ
እንደ መንግስት እስኪፈቅድ ድረስ ማንኛውም የኢትዮ ኤርትራ ድንበር መዘጋቱን ይፋ ማድረግ አለበት። ከዚህ በኋላ ድንበሮቹ የኢትዮ ኤርትራ ድንበሮች ተዘግተዋል። በዛ በተዘጋበት ሁኔታ የምትንቀሳቀሱ አካላት ኃላፊነት ትወስዳላችሁ። በሌሊትም በቀንም ህግ የማስከበር ስራ እንሰራለን፣ እርምጃ እንወስዳለን። አሁን ቴክኖሎጂውን ስላለ የአየር ኃይሉን ስላለ በዋና በተለይ ኮንትሮባንድ የሚካሄድበት የወርቅ የብረት የጤፍ የምናምን የሚካሄድበት በህዝብ ስም ጽምዶ እየተባለ የሚካሄደው ነገር ማገድ ነው። አግጃለሁ ማለት ህዝብና ህዝብ የፌደራል መንግስቱ ሲፈቅድ ብቻ ነው። የድንበር ጉዳይ የፌደራል መንግስቱ ስልጣንና ኃላፊነት። ከዛ በኋላ ይምጡ እየደለቁ ከበሮ እየደለቁ ምን ይያሉ ይምጡ እየደለቁ ያን እርምጃ ይወሰዳል። የትኛውም ኢትዮጵያዊ ከፌደራል መንግስቱ ፍቃድ ውጪ ወደ ኤርትራ መሄድ አይችልም። የትኛውም ኤርትራዊ ከኢትዮጵያ ፌደራል መንግስት ፍቃድ ውጪ ወደ ኢትዮጵያ መግባት አይችልም። ስብሰባ ማድረግ፣ መጨፈር፣ ጽምዶ ማለት፣ ከበሮ መምታት አይፈቀድም። መኪና ይዞ መግባት መውጣት አይፈቀድም። እርምጃ እንወስዳለን። ኤርሚያስ የኮነን እርምጃ ወስደ ሐቀ ኤርሚያስ አይደለም የኢትዮጵያ መንግስት ፍላጎት በቅርብ ጊዜ የምንሰማው ውሳኔ አብይ አህመድ እንደ መንግስቱ ኃይለ ማርያም ወጥቶ የሚያነብልን ውሳኔ ነው። ኤርሚያስ ቀድሞ ደርሶት ሆን ተብሎ ንሁሉም ሚዲያታት ናይ ኢትዮጵያ ናይ ግልን ናይ መንግስትን ዚያ ተዋይዋቶም አነ ባዕለይ በጽሕያ ዚያ ተዋይዋቶም ከምዚ አሁልዮ معازيم كوسن ومسلكم حزب تግራይ ከፋፊልና ይይና مسوعل ጻድቃን ዝኸይድ ዝተወሰነ مسوعل ደብረጽዮን ዝኸይድ ዝተወሰነ ኢሎም ናይ ደብረጽዮን ናይ ጻድቃንን ወይ ናይ ወድ ወረደ ናይ ጻድቃንን ኢሎም በተختخ ምሰበልዎ ወድ ወረደ ጸኒሑ ኸድኸሊ ባይዘው ይደሊ አይ ወድ ወረደውን ኢለ ዛምናን ሳጽምዶ ፓራሌል ትኹን ገለመለ ይብል እንዲዩ ታምነቱ ባዕለይክ መርሐዝ ዓይነታ ያ ወላ መርሐ ጸገም ይውል ንሱ መርሐ ደብረጽዮን መርሐ ካሊ መርሐ ጸገም የለ ምእኽልት ኮይና ኣብ ትግራይ ዘሎ ድልየት ማሕበረሰብና ድልየት ህዝብና እንታይ ተዋሂሉ ታጽምዶ እንድሕሪት ከይትምለስ ዚን ጎር ተዋሂሉ ቀሪውሎም ትየሙን ክገብርዎ ብዝገብር መንገድ እንተመሪሖም ወደ ወረደ መርሐ ደብረጽዮን መርሐ ጸገም ይብለይ አው ጸገም የለ ጸገም ዝኸውን እንታይ መስልኩም ህዝብ ትግራይ ተኸፋፊሉ ኢሎም ኣብ ዝኣመኑሉ እዋን ኦኬ ህዝብ ትግራይ ተኸፋፊሉ ኢሎም ኣብ ዝኣመኑሉ እዋን زاواج زي هذا حزي إرمياس بلا زلوا حدراهم حزوا يهم مناسي زي أقولكم حزولي إذا أواج زي هذا حزي إرمياس بلا أب كربا أوان جمع شز بتقرأينا وزي قص أزمبيلنا يوينا زي تراتر غيرنا يوينا صباح نقول صباح نقول إرتراس لازم تسكا نحنا خن كحسكا تزبدلنا كخن كحسكا شعبي أنت فينا الكايلهم حيزهم مو خمس خدنا نتمنسي انتهي بلا هاي لهون انتهي بلا هاي لبن نزي أمر حاني تانتا كامري تقرأي موسى مستقرأي لباوز خون رقم مقبار تصمد حقاو مقبار حتى تنت كسفنا له بزغل له تقرأي ون مسل عرسو سان أب تخبر له من قد مخال نزي إرك قبرا زغلا كامريتنا موسى موخل مقبار أشي بيتا كم تزي سماح ما يمثل ناي حيلة ددويت مدب أشي بيتا نافتنا موداتا مدبي كوسدوكم نصمدون مقصار زعلمه حدش ممرحي كم زوصه اندعت جلس يركم امنغو تግራይን ኤርትራን ዝተጀመረ ርከበ ጽምዶ ስጋት ኮይኑ ወዝርከብ ስርዓት በልጽግና ጽምዶ ንመቆጻር ያخلኒ ዝበሎ حدش መምርሒ ከም ዘውጽه እንዳተጠቀሰ ይርከብ መንግስቲ ኢትዮጵያ ናብ ዶብ ኢትዮ ኤርትራ በአንፈት ትግራይ ሰራዊቱ አዋፊሩ ዶበን ምሕላው ፍቃድ ከም ዘይረኸበ ዝጠቅስ እንትኸውን ይኹን በረ ዶርናተይ አዋፊረ ዶበይ ክሕልው የዝብል حدش መምርሒ ከም ዘውጽዩ ዝተገለጸ አመንጎ ትግራይን ኤርትራን ይካይደሎን ዝብሎ ዘይሕጋዊ ንግዳዊ መንቀሳቀስ ሓዊሱ ጽምዶን መቆጻር ኣለዋን ኢሉ ብዝምክሐለን ውጽኢት ቴክኖሎጂ ዝኾነ ድሮናት ተጠቂሙ ነቲ ከባቢ ክሕሉ የዝብል ውሳነ ከም ዝሕለፈ ዝተገለጸ እቲ ለይቲ መስቀትር ዝገበረ ናይ ድሮን ሓለዋ ንዝኾነ ይኹን መንቀሳቀስ ኣድላይ ዝተፋለ ስጉምቲ ከም ዝውሰድ በቲ ዝውሰድ ስጉምቲ ንዝገጽም ሓደጋ ድማ ሓላፍነት ከም ዘይወስድ መንግስቲ ኢትዮጵያ ሓድሽ ኣብ ዘውጽኦ መምርሒ ጠቂሱ
ተጠቂሱሉ ኣመንጎ ህዝብን ህዝቢ ዝተጀመረ ሰላማዊ ዝኾነ ርክብ ርእሲ ሕማም ኮይኑ ዝርከብ ስርዓት ብልጽግና ህዝብታት ትግራይን ኤርትራን ዘለዓለም ኣብ ቂምን ጽልእን ተሓጺሮም ክነብሩ ካብ ዘለዎ ኩትር ድሌት ዝተበገሰ ምዃኑ ተጠቂሱሉ ከም ዝፍለጥ መንግስቲ ኢትዮጵያ ካብ ቀረባ እዋን ጀሚሩ ናብ ውድብ ሕብራት ሃገራት በተደጋጋሚ ኣብ ዝጽሕፎ ደብዳቤ ኤርትራን ትግራይን ተደሚረን አንጻሪ ናብ ኩናት ከኣትዋ ምድላው ይገብራለዋ ዝብል ክስታት ከቀርብ ጸኒሕ እዩ ምስ ኤርትራ ምስ ዓሰብ ተታሒዙ ናብ ኩናት ከኣቱ ከም ዝኽእል ዝነገረሉ መንግስቲ ኢትዮጵያ ዓሰብ ንምውራር ኣብ ዝገብሮ ምንቅስቃስ ትግራይ ዕንቅፋት ትኾነንላ ዝብል ክስውን በተደጋጋሚ ከቀርብ ተራእዩሉ በዚ መንገዲ መንግስቲ ኢትዮጵያ ኣብ ዶብ ኢትዮ ኤርትራ ንዝግበር ዝኾነ ይኹን ምንቅስቃሳት ብድሮናት ኣቢሉ ንምቁፅጻር ከም ዝወሰነ ዝጠቀሰ እንትኸውን እቲ ለይቲ ምስ ቀትሪ ብድሮን ተሓጊዙ ዝግበር ዳሕሳስ ኮነ ክትትል ካብ ትግራይ ናብ ኤርትራ ካብ ኤርትራ ናብ ትግራይ ዝግበር ዝኾነ ይኹን ምንቅስቃስ ብወገን ድሮን ስጉምቲ ክወሰዶ ከም ዝኾነ መንግስቲ ኢትዮጵያ ክጠቅስ ዝተራእየ እሺ ቤተሰብ ከምቲ ዝሰማዕኩም ይመስል ናይዚ ቪድዮ እዚ ግን ዘለኩም ሓሳብ ኣብ ኮመንት ክትቱ ትኽእሉም እዚ ለቤተሰብ ናይ ሎሚ መደብና እዚ ይመስል ነይሮም በኻሊእ መደብ እስካዕ ንረኸብ በብዘለኹም ይመችኹም እዚ ቪድዮ ዝተመችኩም ሰብስክራይብ ምግባር ይትረስዑ ደቅኑ ሰብስክራይብ ምግባር ኣይትረስዑ ይመችኹም ደቅኑ شر لايك